ሄሎ። ኣበይ ኣለኺ? መን ኢኻ ንስኻ? ኣቲ መን ምዃነይ ኣይጠፍአክን እዩ። ኣበይ ኣለኺ እየ ዝብለኪ ዘለኹ። መን ምዃንካ ከይፈለጥኩ ዘለኹ ቦታ ክነግረካ ትጽበ ተለኻ ከም ሰብ ተዓሻ ጥራይ ኢኻ። ክቱር ንዕቐትክስ እምበኣር መመሰሊ ክትገብርኒ ጀሚርኪ። ደሓን፣ ንሕጂ ተላገጺ። ኣብ ዝመጽእ እንታይ ከም ዝገብረኪ ግን ከርእየኪ። ብባህረይ ሰንባዲት ጓል ከም ዘይኮንኩ ኣጸቢቕካ ትፈልጥ ኢኻ። ፈካሪ ሰብኣይ እኮ ኣይብርሃንን። ኣደድ፣ ሰብኣይሲ ሓይሉ መልሓስ ክኸውን የብሉን በጃኻ። እቲ በጃኺ እባ ደመይ ይፈልሓኒ ኣሎ፣ ኣበይ ከም ዘለኺ ንገርኒ በጃኺ። ኣንቲ ሓወይ፣ ካብ ኣበይ ኣለኺ እንዳበልካ ተጽመኒ፣ ገዛ እንድየ ዘለኹ፣ ገዛ ዘይትመጽእ። ገዛኺ እንተትህልዊ እሞ ክሳብ ሕጂ ብህይወት ኣይምጸናሕክን። ኣበይ ከም ዘለኻ ፈሊጠካ። መቸም ልቢ የብልካን። ገዛይ ምስ ሰኣንካኒ ኢኻ ደዊልካ። በል ዓቕልኻ ኣጽቢብካ ካብቲ ከባቢ ገዛይ ከይትርሕቕ። እመጽእ ኣለኹ። ቀሪበ እየ፣ ተጸበየኒ።